ናይ ዕለት 27 ሚያዝያ 2024 ሓድሽ ዕለታዊ ዜናታት ስፖርት። ፕሬዚደንሻል ሳይክሊንግ ቱር ኦፍ ቱርኪ 2024 ብናይ ሸውዓይ መድረክ ውድድር ቀጺሉ ውዒሉ። መርሃዊ ቅዱስ መበል 12 ወፂኡ። ሄኖክ ሙሉብርሃን ኣብ ሓምሻይ መድረክ ቱር ዲ ሮማንዴ ክሳተፍ ውዒሉ። ኣብ ዙር ኣልጀርያ ትሳተፍ ሃገራዊት ጋንታ ኤርትራ ተመሪጻ። ኣሰልጣኒ ሙሴ ኣሴል ከኣ ነዛ ካብ ውሽጢ ሃገር ብዝቀዳደሙ ተቐዳደምቲ ጥራይ ዝቖመት ጋንታ የሰልጥን ኣሎ። ኣሌክሳንደር ኢሳቅ ንክብረ ወሰን ዝላታን ኢብራሂሞቪች ሰይሩ ሓድሽ ታሪክ ጽሒፉ ኣሎ። ሰላም፣ ከመይ ትውዕሉ ክቡራት ተኸታተልቲ መደባት CM ኤክስትራ? እንቋዕ ናብዛ ቻነል ብሰላም መጻኹም። ሎሚ እውን ከም ወትሩ ዜናታት ስፖርት ሃገርናን ዓለምን ሒዘልኩም ኣብ ሰዓተይ ተረኺበ ኣለኹ። ኣቐዲመ ግን ላይክን ሳብስክራይብን ሼርን ኮመንት እንዳገበርኩም ክሳብ መወዳእታ ክትከታተሉ ብኽብሪ ይዕድም። ሰናይ ምክትታል። ፕሬዚደንሻል ሳይክሊንግ ቱር ኦፍ ቱርኪ 2024 ብናይ ሸውዓይ መድረክ ውድድር ቀጺሉ ውዒሉ። መርሃዊ ቅዱስ መበል 12 ኣትዩ። ፕሬዚደንሻል ሳይክሊንግ ቱር ኦፍ ቱርኪ 2024 ቀዳም ዕለት 27 ሚያዝያ እውን ብናይ ሸውዓይ መድረክ ውድድር ቀጺሉ ውዒሉ። እዛ ሸውዓይት መድረክ 125 ኪሎ ሜትር ርሕቀት እያ ሸፊና። ዝርግሐ ናይዛ ሸውዓይት መድረክ ኣብ ፈኪስ ዓቐብ ጀሚራ፣ ኣብ መወዳእታ ከዓ ኣብ ቀላጥ ጎልጎል ትዛዘም ኮይና እያ ቀሪባ። ብኣግኡ ከዓ ንናይ ቅጽበታዊ ውድድር ተቐዳደምቲ ከም ተርብሕ ተገምጊሙ እዩ ውድድር ተጀሚሩ። ኣብ ዝሓለፈት ሻድሻይ መድረክ ተኣምራታዊ ብቕዓት ኣርእዩ፣ ኣብ መወዳእታ ግን ካልኣይ ደረጃ ሒዙ ዝዛዘመ መርሃዊ ቅዱስ እዛ መድረክ ኣዝያ ተገድሶ ነይራ። ምኽንያቱ ኣብ ናይ ግዜ ፍልልዩ ካብ መራሒ ናይ ኣርባዕተ ካልኢታት ጥራይ እዩ። በዚ እውን ዝከኣሎ ገይሩ ክዕወት ከም ዝፍትን ፍሉጥ እዩ ነይሩ። ኣብዛ መድረክ ከዓ እዚ ጅግና ተቐዳዳማይ ሓለፋ ካልኦት ሓሙሽተ ኤርትራውያን ተቐዳደምቲ ብምድማቕ መበል 12 ደረጃ ሒዙ እዩ ውድድሩ ዛዚሙ። እንተኾነ ዝኾነ ዝመፀ ናይ ግዜ ፍልልይ ስለ ዘይነበረ ኣብ ሓፈሻዊ ናይ ግዜ ሰሌዳ መበል ካልኣይ ኮይኑ ዛዚሙ ኣሎ። ካልኦት ኣብ ዙር ዝሳተፉ ዘለዉ ኤርትራውያን ተቐዳደምቲ ከዓ ነዚ ዝስዕብ ደረጃ ብምሓዝ ውድድሮም ብሰላም ዛዚሞም። ዳዊት የማነ ካብ ባይክ ኤድ መበል 54 ደረጃ ኣትዩ። መትከል ኢዮብ ከዓ መበል 73 ደረጃ ብምሓዝ ግዜ ከይከሰረ ዛዚሙ። ናትናኤል ብርሃነ ካብ ቤዞክ መበል 82 ደረጃ ሒዙ ክኣቱ ከሎ፣ ጴጥሮስ መንግስ ከዓ መበል 96 ደረጃ ብምሓዝ ብሰላም ዛዚሞም። ኣብ ናይ ግዜ መርሃዊ ቅዱስ ካልኣይ፣ መትከል ኢዮብ ራብዓይ፣ ዳዊት የማነ 15፣ ናትናኤል ብርሃነ 25፣ ጴጥሮስ መንግስ ከዓ መበል 69 ደረጃ ብምሓዝ ዛዚሞም ኣለዉ። ኣብ ናይ ነጥቢ መርሃዊ ቅዱስ ብ35 ነጥቢ ሻድሻይ፣ መትከል ኢዮብ ብ12 ነጥቢ መበል 24፣ ናትናኤል ብርሃነ ብ5 ነጥቢ መበል 46፣ ዳዊት የማነ ከዓ ብ3 ነጥብታት መበል 53 ደረጃ ይርከቡ። ፕሬዚደንሻል ሳይክሊንግ ቱር ኦፍ ቱርኪ 2024 ሰንበት ዕለት 28 ሚያዝያ ብናይ ሻምናይ መድረክ ውድድር ክዛዘም እዩ። በዚ ኣጋጣሚ ሰናይ ዕድል ተቐዳደምትና ንምነ። እዚ ከምዚ ኢሉ እንከሎ፣ ሄኖክ ሙሉብርሃን ኣብ ሓምሻይ መድረክ ቱር ዲ ሮማንዴ ክሳተፍ ውዒሉ። ኣባል ኣስታና ካዛኪስታን ሄኖክ ሙሉብርሃን ኣብ ስዊዘርላንድ ኣብ ዝካየድ ዙር ቱር ዲ ሮማንዴ ይሳተፍ ኣሎ። ቀዳም ዕለት 27 ሚያዝያ ከዓ እዚ ውድድር ብናይ ሓምሻይ መድረክ ውድድር እዩ ቀጺሉ ውዒሉ። እዛ ውድድር ኣዝያ በዳሂት እያ ነይራ። ሻምፒዮን ኣፍሪቃ ሄኖክ ሙሉብርሃን ከዓ ነዛ ውድድር መበል 36 ደረጃ ብምሓዝ ዛዚምዋ ኣሎ። እዚ ዙር ሰንበት ዕለት 28 ክዛዘም እዩ። ሄኖክ ዝቕጽል ውድድሩ እቲ ኣብ ዕለት 4 ግንቦት ዝጅምር ጂሮ ዲ ኢታልያ እዩ። በዚ ኣጋጣሚ ኣብ ዝቕጽል ውድድራት ዓወት ንሄኖክ ሙሉብርሃን ንምነ። ኣብ ዙር ኣልጀርያ ትሳተፍ ሃገራዊት ጋንታ ኤርትራ ተመሪጻ። ኣሰልጣኒ ሙሴ ኣሴል ከዓ ነዛ ካብ ውሽጢ ሃገር ብዝቀዳደሙ ተቐዳደምቲ ጥራይ ዝቖመት ጋንታ የሰልጥን ኣሎ። ሃገራዊት ጋንታ ቅድድም ብሽክሌታ ኤርትራ ሬድስ ካመልስ ሓንቲ ኣብ ኩሉ ናይ ኣፍሪቃ ዙራት ብቐዳምነት ትዕደም ሃገራዊት ጋንታ እያ። እዚ ሃገራዊት ጋንታ ኣብ ምምዕራግ ዙራት ሃገራት ኣፍሪቃ ዓቢ ተራ ዘለዋ ጋንታ እያ። ብሳልኡ ከዓ ኣብ ኣፍሪቃ ዝበዝሑ ደገፍቲ ዘለዋ ጋንታ ቅድድም ብሽክሌታ ኤርትራ እያ። ኣብ ሩዋንዳ ኣብ ዝካየድ ዙር ሩዋንዳ፣ ሩዋንዳውያን ከም ሃገሮም እዮም ደገፍታ ዝኾኑ። ሩዋንዳዊ ተቐዳዳማይ ብኤርትራዊ ተቐዳዳማይ ዋላ ተቐዲሙ ዕጥጥ ኣይብሎምን እዩ። ምኽንያቱ ሃገራዊት ጋንታ ኤርትራ ጥራይ እያ ኣንጻር ኤውሮጳውያንን ኤስያውያንን ጋንታታት ገጢማ ዓወት ተመዝግብ። ኣብ ጋቦን እውን ብተመሳሳሊ ደገፍቲ ሃገራዊት ጋንታ ኤርትራ ኣዝዮም ብዙሓት እዮም። ሃገራዊት ጋንታ ኤርትራን ተቐዳደምታን ወከልቲ ኣፍሪቃ ኮይኖም ዓወታት ኣብ ዝለዓለ መድረኻት ስለ ዘመዝግቡ ዝረኽብዎ ክብርን ፍቕርን መዳርግቲ የብሉን። እንሆ እምበኣር እዛ ሃገራዊት ጋንታ ከምቲ ኣብ ካልእ ዙራት ሃገራት ኣፍሪቃ ብቐዳምነት ትዕደም። ሕጂ እውን ኣብቲ ኣብ ኣልጀርያ ዝካየድ ዙር ብቐዳምነት ተዓዲማ ኣላ። ድሮ እውን ኣባላት እዛ ሃገራዊት ጋንታ ተመሪጾም ኣብ ጽዑቕ ልምምድ ይርከቡ። ኣሰልጣኒ ሃገራዊት ጋንታ ኤርትራ ኮይኑ ተመሪጹ ዘሎ ምኩር ኣሰልጣኒ ሙሴ ኣስሄል ወዲ ኣስሄል እዩ። ሙሴ ኣስሄል ድሕሪ ነዛ ሃገራዊት ጋንታ ኣሰልጣኒኣ ኮይኑ ምምዛዙ ሓሙሽተ የዕውቱኒ እዮም ዝበሎም ተቐዳደምቲ መሪጹ ኣሎ። እዞም ሓሙሽተ ተቐዳደምቲ ሜሮን ተሾመ፣ ያፌት ሙሉጌታ፣ ኤቨን የማነ፣ ኣኽሊሉ ገብረሂወት፣ ሚልክያስ ማእከለን እዮም። በዚ ኣጋጣሚ ዓወት ንሃገራዊት ጋንታ ቅድድም ብሽክሌታ ኤርትራ ሬድ ሲ ካመልስ ትምነ። ኣሌክሳንደር ኢሳቅ ንክብረ ወሰን ዝላታን ኢብራሂሞቪች ሰይሩ ሓድሽ ታሪኽ ጽሒፉ ኣሎ። ቀዳም ኣብ ሰዓታት ናይ ምሸት ፕሪምየር ሊግ እንግሊዝ ብብዙሕ ግጥማት ኣብ ዝቐጸለሉ ኒውካስል ዩናይትድ ምስ ሸፊልድ ተራኺባ ነይራ። ኣብ መጀመርያ ደቃይቕ ናይዚ ግጥም ኒውካስል ብሸፊልድ ክትዕብለል እያ ተራእያ። ብሰንኩ ከኣ ቀዲማ ጎል ዘመዝገበት ሸፊልድ ዩናይትድ እያ ነይራ። ድሒራ ዝተበራበረት ኒውካስል ዩናይትድ ከኣ ኣብ መበል 26 ደቂቕ እቲ ኣብ ጥርዚ ብቕዓት ዝርከብ ኣሌክሳንደር ኢሳቅ ብዘመዝገባ ጎል ተመዓራረየት። እዛ ጎል ንኣሌክሳንደር ኢሳቅ ብፍሉይ እያ ተጻሒፋትሉ። በዛ ጎል ገይሩ ንናይ ኢብራሂሞቪች ሪከርድ ብምስባር እዩ ሓድሽ ታሪኽ ኣብ ፕሪምየር ሊግ ሰኒዱ። ዝበዝሐ ጎላት ኣብ ፕሪምየር ሊግ ዘመዝገበ ሽወደናዊ ኢብራሂሞቪች እዩ ነይሩ። በዛ ጎል ግን ኣሌክሳንደር ኢሳቅ ነቲ ታሪኽ ናይ በይኑ ገይርዎ ኣሎ። በዚ እውን ኣይተዓግተን። ኣብ መበል 61 ደቂቕ ብዝረኸባ ፍጹም ቅላዕ መቕጻዕቲ ናብ ጎል ቀይሩ ብጠቕላላ ብ19 ጎላት ኣሰርቶም 20 ጎላት ኣመዝጊቦም ክመርሕዎ ዝቐነዩ ሃላንድ ካብ ሲቲን ፓልመር ከኣ ካብ ቸልሲን ይስዕብ ኣሎ። ኣብ ዝቕጽል ግጥማት ብኸም ዘለዎ እንተቐጺሉ ኣሌክሳንደር ኢሳቅ ተሸላሚ ወርቂ ጫማ ናይ ምዃን ልዑል ተኽእሎ ኣለዎ። እዚ ግን ኣብቶም ኣብ ማህረምቲ ዘለዉ ሃላንድን ፓልመርን እውን ይምርኮስ እዩ። ብፍላይ ሃላንድ ክቐርበሉ ዝኽእል ናይ ጎል ዕድላት ኣብ ግምት ኣእቲኻ ንኢሳቅ ኣስጋኢ ክኸውን ይኽእል እዩ። ነገረ ወርቂ ጫማ ከም ውድድር ዋንጫ ብኸቢድ ህልኽ እዩ ዝቕጽል ዘሎ። ኣብዛ ዕለት ኒውካስል ንሼፊልድ ኣፍሪሳ እያ ብ5 ብ1 ሰዲዳታ። በዚ ኣጋጣሚ ኣሌክሳንደር ኢሳቅ ወናኒ ወርቂ ጫማ ክኸውን ንምነየሉ። ዝኸበርኩም ተኸታተልትና፣ ናይ ሎም ዜናና ነዚ ይመስል። ብዜናታትና ተሓጒስኩም ክትኮኑ ተስፋ ንገብር። ኩሉ ግዜ ኣዝዩ ዘሐጉስ ዜናታት ስፖርት ሃገርና እንተደሊኹም ቻነልና ኢኹም ምርጫኹም። ሳብስክራይብን ላይክን ዘይገበርኩም ከኣ ኣይትረስዕዎ። ብሩኽ መዓልትን ለይትን በብዘለናዮ። ሰሰናዩ።